Eritrea, Eritrea. ሰላም ተኸታተልቲ መንደላይ ሚድያ ከመይ ውዒልና ሎሚ ከዓ ኣገዳሲ እዩ ዝበልክዎ መደባት ሒዘ መፅእ ኣለኹ ከምዚ ኣብ ቅድመይ ትርእይዎ ዘለኹም ናይ ጣኒቆ ፌስቲቫል ጣኒቆ ተባሂሉ ብሓሙስ ዝተኻየደ ኮንሰርት ነይሩ ብዛዕባኡ ንእሽተይ ክንድህስስ ኢና ካባኹም ዝደሊ ክጅምሮ ከለኹም እዚ ቪድዮ ላይክ እንዳገበርና ሳብስክራይብ ዘይገበርኩም ከዓ ሳብስክራይብ እንዳገበርኩም እዚ ሚድያ ንኽዓቢ ናይ ኩሉ ኤርትራዊ እጃም ከነበርክት ኢና ካልእ እውን ኣብ ኣዲስ ኣበባ ሰባት ድእስሩ ዘለዉ ተፈሊጦም ኣለዉ ምን ምዃኖም እዚኦም እዮም ድእስሩ ዘለዉ ኣብ ኣዲስ ኣበባ በዓል እዚ ቆቢዕ ገይሩ ዘሎ ዘይኮነስ ዳዊት ይብራህ ዝበሃል ይእስር ከም ዘሎ ኣብ ይግለጽ ኣሎ ኣብ ፌስቡክ ሚካኤል እምባዬ ዝበሃል ብዘርግሖ ኣሎ ንዑ እውን ክንድህስሶ ኢና እዚ ትወዲ እዚ ቆቢዕ ገይሩ ዘሎ ኣረጊት ሰብኣይ ደይኮነስ ትምስኡ ዘሎ ንሱ እዩ ዝእስሮም ዘሎ ነቶም ኤርትራውያን ካብ ቃልሲ ንሕና ቃልሲ ዝበሃል የለን ኢሎም ርሒቆም ዘለው ዝእስርዎም ዘለው ክንድህስስ ኢና ካልእ እውን ማይ ናብ ነቢት ቀይርዎ ሊቁ ዝበሃል ኣሎ ሓደ ቀይርዎ ኢሉ ሳሚ ዝተዛረበሎ ሳሚ እዚ ሳሚኤል ሃይለ ረዓዶም ገለ ዝበሃል ንሰብ ከም መልኣኽ ገይሮም ከኣምኑ ጀሚሮም ኣለዉ ንዑ ንእሽተይ ክንሪአ ኢና መበገሲ ግን በዛ ናይ ጣኒቆ ክንጅምር ኢና ናይ ጣኒቆ ብጣዕሚ ፅቡቅ ሓሊፉ ብዙሓት ስነ ጥበባውያን ነይሮም ኣብቲ ብጣዕሚ ብዙሓት ስነ ጥበባውያን ነይሮም ኣብቲ ዝነበረ ኮንሰርት ብሓሙስ ብጣዕሚ ደስ ዝብል እዩ ንእሽተይ ቪድዮ ከም መእተዊ ክንሰምዓ ኢና እዚኣ ማለት እዩ يوسف أربعة روبين تهو تشاينا بقولهم مرة زبط عتي ያ ብዙሓት እዮም ንጣኒቆ ኣብ ጎኑ ኮይኖም መጀመርታ ትምዝገን ዘለዋ በዓልቲ ቤቱ እያ ህዝባዊት ማለት እዩ ብድሕሪኡ ብምሉኡ ህዝቢ ኤርትራ ማለት እዩ ኣብ ጎኒ ጣኒቆ ዝኾነ ብምሉእ ህዝቢ ዓለም ኣብ ሙሉእ ዓለም ዘሎ ኤርትራዊ ይኹን ካልእ ዜጋ ኣብ ጎኒ ጣኒቆ ዝኾነ ኣፍቃሪ ስነ ጥበብ ኣፍቃሪ ሙዚቃ ብምሉኡ ስነ ምግባር ዘለዎ ናይ ኤርትራውነት ኩሉ ኣብ ጎኒ ጣኒቆ እዩ ነይሩ ብጣዕሚ ደስ ዝብል እዩ ሓሊፉ ንዓይ ሓንቲ ነገር ቂር ዝበለትንላ ናይ ጣኒቆ እቲያ ኮንሰርት ኢለ ኣናውንስ ገብረሉ ነይረ ፌስቲቫል ጣኒቆ ንሓሙስ ምዃና ሕጂ ቪድዮታት ደርፍናቱ ዘለዎ ምስ ገበርኩ ኮፒራይት ኢሎም ኣብዚ ሒዞምኒ ሕጂ እዚ ኮፒራይት ሒዝኒ ዘሎ 1 ኤሪ ፒኤም ዝብል እዚ 1 ኤሪ ፒኤም ዝብል ቅድሚ ሕጂ ዋላ ማይኮም ሙዚቃ ቤት ክንደይ ግዜ ናይ በዓል ቪቶሪዮ ቡሲ እዚኦም ደረፍቲ ናህና ስነ ጥበባውያን ንሱ እዩ ሒዝዎ ዘሎ ዘይበልዕሉ ዘይፃዓርሉ ከምዚ ገይሮም ክሕዝዎ ብጣዕሚ በቃ ኦነር ኮይኑ በቃ ዋና ኮይኑ እሱ ዝቐርብ ዘሎ ማለት እዩ ንእሽተይ ኣስሚዐ ደርፊ በቃ ዋንኡ ሒዝካ ኢልኒ ዋንኡ መኒ ተበልካ ጣኒቆ ዘይኮነ ዝደርፊ ናይ መኒ ናይ ጣኒቆ ሕጂ ከምዚ ገይሮም ክሕዝዎ ከለዉ ብጣዕሚ ዘይፃዓርሉ ወላ ሓደ ዘይገበርሉ ደርፍታት ኣብ ናቶም ዩቲብ ፅዒኖሞ ዘለዉ ከመይ ጌርና ንሕዞም
كمي غيرنا زبمولو فحيلو زلو درفتات نايطانيكو اب حاله تاكيبو افتا ولا اي كسبت بال يوتيوب نصعنو كنزارابينا سبات الله ولا ب يوغانداون كدولي بعل روبيل تشاينا خرخبون كفتني تليفونهم سلازلني كمي غيرنا نعقتم نزي سنطبب ناي ارتراو ناي حزب ارترا سنطبب ناي ارتراويان كم بعل طانيكو زبولو نخيم قبل حيزوم وجهو حيزوم زلو كمي غيرنا نفنو كنزارابينا كل ارتراوها عقب كبلون كخيل الله هذا ابنت يمصيزي نسخ بين ختبل ناي تمزغن طانيكو اونريلو 1 اري بي ام بتعمي زغرم مالتي زي نبرتكا كم نبرتكا غيركا زي صعاركالو كم زصعاركالو غيركا اب يوتيوب جهو خحزو نايس نطببا ناي ارتراويان اينا فكرنينا دحرج كنسرحلينا كساب طرزخ نبصحينا مايكو موزيكا بيت يرئني ير فيسبوك كندي غزي زي اري 1 انت ياتبل تا channel 1 اري بي ام 1 ار بي ام ياتبل كندي غزي نايزوم ناي قدم سنطبباويان ناي ارتراويان جو حيزون يرو افتيحمو غن تراداديهم بعل ندا يوتيوب طريعم كان زفتح غيرومو ريئيون ير مايكو موزيكا بيت كابسمرا بتعم نفعينسو ولا نعون كل رغبهم فتنينا معناتو زي صعاركالو كمناتكا غيركا اب يوتيوب جو تحزو اينفقنينا دحرجي بمولو انت ندرفتاتو ابتا ولا اي كسب تبل كتتصعن يزدل انا ولا فتي الا تي فيديو غلز بحالالو حدا نيشتي تسمع خبالاناتو او هو روبوت حزكا ولا نسون جيجا يزغبر زلو دحر ገንዘብ ከፊል ወخينو ገንዘቡ ወምለሶ ኩሉ ፍሪያት ናይት አኒቆ ዝባል አፍታ ናቱ ቻነል ክጻን አክቹዋሊ በሊዕሙ እዮም ክንደይ ዓመት በሊዕሙ ለዮም ግን ንቅርሲ ንኩሉ ግዜ ዝኸውን አፍታ ቻነሉ ሰብ ከይዱ ኸ ይሰምዓሉ ማለት እዩ ብከምዚያ ንሓዛ ናትኩም ርእቶውን ክሰሚዕ ደቂረይ ምክንያቱ ጣኒቆ በቲ ዘሎ ጎኒ መዝሚዞም ኣብዛ ሓጂ ዘለዋ ሲቹዌሽን ሕማቅ ስለ ዘሎ ብኡ መዝሚዞም ኮኔክሽን ስለ ዘየለ ኣብ ኣስመራ ኣብ ኤርትራ መስመር ብዙሕ ስለ ዘየለ ክፃወትሉ ኣይኮኑ ነቲ ስነጥበባዊ ብዙሕ ግዜ በዓል ዝማዕበል ዝበሃል ሊበላ ክንደይ ሰብ ተፃዊቶምሉ እዮም ከምኡ ገይሮም ነዞም ስነጥበባውያን 4-5 ሚልዮን ቪወርስ ዝተረኣየ ስማዊ ገንዘብ እንዳሃበ ዝፃወተሎም ነይሩ ንበዓል መንደላይ ዝብል ደርፊ تلاي موسونكو معات مليونات استرائيه مالت سو دحرجا اينا فقدنينا كلنا ارتراوي ابغونن كوينا نتم حجز فولتو رخيبنا خا بحقي كنحزمينا مالتي ثانك يو تاناي طانيقو كن كنزا تري وايا حليفه بحمص بطمالي بتعمل دس دبل مالتي نخلهم كبري يقبأكمي ولا توم سنة باباوين أبغون نخونكم مستعنيكو أبغون نزخونكم كبري يقبأكمي أوكي نفتز قصة كنكيدينا أبزي هج زريكم ما يزنا برس نام نبي تغيرو ديكولو جلز بلو لحد نزندك أنستيو زتال لنز نبرة ديكو صولت مسجورو اللي يزبل سكان رأي أبزي سارسي ما زلوا ما جلت كينا نيرنا صوري ما يكدي هي انت ما يجنب زغزام سمص انا خا انت خوين صيحني ناب كم زي ناب دوم غصو وي كان وينو غصو زمسل حبري هيبو الى تردياتك تازبل كو خاني تابزي على نفسك ابزا قدمي بزح خلل كيبلنا كي اغرغرنا زياد ما بزلت رايا عرفت ما كانت تفتح خلى خلى هذا فجانون رايا تسمعني رايا كل كذا كان يقول مسكين كنا حتى راح وان اوكي تريلا اوكي وجع عركي بزعد ودحان دحان قدفا دحان لا قد قدفا اجينا بدحان عنسى اي قدفاني رايا يجو جعكي الله نا انت جار كانوا كما خي تخول لي مشتا طبعا هلا
تجار كانت جا سمعي حجي انا حسو بتاعتكم حنسى انا لك حنسى انت زي انا anyway እዚ ሳሚ ምስ ዲቆ እንዲዩ ለንቅነ ክስታይ ገይሩ ዘሎ ነዚኣ ጀሪካን ይራዮ ማይ ኢለ ኣምፅያሲ ማይ ድጋሚ ኢለ ኣምፅያስ ነቢት ተቐይራ ሓዲራ ጸሎት ምስ ገበረላ ዲቆ እዩ ዝብል ዘሎ እቲ ዲቆ ኢሉ ዝኣቱ ኤፍሬም ሽሙ ብእስራኤል ዘሎ ክንደይ ደቂ ኣንስትዮ ዘበላሸዎ ማለት እዩ እጂ ከምዚ ገይሮም ንሰብ ክፃወትሉ ኣይነፍቅድኒ ኢና ዋላ ንሕና ከምዚ ፀወታ የለን ኣብ ከምዚ ብሰብ ክፃወቱ ንሕና ኣይነፍቅድኒ ኢና ገሊኦም ባሕሪ ይብሉ ባሕሪ ክንህባ ኢና ንኢትዮጵያ ብሉ እዚኦም ከዓ ኣብዚ ዘሎን ዘየለን ናይ ጥንቁልና ስራሕ ማለት እዩ ናይ ጥንቁልና ስራሕ ምስራሕ ይኣክል ምክንያቱ እንምለሳ ኢና እዛ ሰበይቲ ናይ ጥንቁልና ማይ ዝነበረ ናይ ነቢት ተቐይሩ ገለ እንዳበልካ ነዚ መንእሰይ ምትላል ይኣክል ገንዘቡ በሊዖም ወዲኦም እዮም ልዕሊ 10,000 ኣብ ቴሌግራም ዝተኣከቡሉ ማሕበር ተባሂሎም ኣብዚ ናይ እዚ ኤፍሬም ሳጉኡ ዲቁ ዲ ገለ ዝበሃል ወላ ሓደ በቃ እምነት ዝበሃል ደይብሎም ማለት እዩ ክንዲ ኣብ እግዚኣብሔሮም ኣሚኖም ጸሎት ዝገብሩ ኣብ ጣዖት ዝኣምኑ ነቲ ማይሲ ነቢት ተቐይሩ ካብ ሰማይ መስቀል ወርቂ ወሪዱ ካብ ሰማይ ታቦት ወሪዱ እንዳበሉ ሰብ ዘታልሉ ዝነበሩ እዮም ካብዞም ከምዚኦም ሰባት ከዓ ክንጥንቀቅ ክንክእል ኣለና እስከ ወይዘሮ ሮማ ከንታይ ትብል ኣላ ንስማ እያ ግን ቻለንጅ حقي كوحتين زي أخا 5 تعرفون 5 ንዓመታት ጽለልሲ ለብ ዘመን እምኒ ድርቢ ይበሃል ነይሩ እዚኣ ሰበይቲ ከዓ ዘየለይ ኣተምፅእ ክንደይ ግዜ ይሪኣ ነይረ ዘየለ ክትውሕጦ እያ ሓጀነቲ ወረቐት እኳ እዩ እንታይ ሳዕቤ ነምፅላ ይትፈልጥ ኒያ ወረቐት ሲ ብክንደይ ኬሚካል ጌርካ እዩ ዝስራሕ ስእልካ ኮንካን ወረቐት ትሰርሖ ክንደይ ኬሚካል እዩ ዘድልዮ ሓደ ወረቐት ክስራሕ ከሎ ሕጂስ ገለ ፍሉይ ነገር ኣምፅአ እንድያ ሓሲባ ግን ከምዚ ጌራ ወረቐት እንዳዋሓጠት ከተርእየና ሼም በቃ ይገርም ኤኒዌይ ገሪምኒ ሕልፍ ክብል ምስ ረኣኹ ኣብዚ ማሕበራዊ ሚድያስ እንታይ እያ እዚኣስ ትምህርቲ ድዩ ዘለዋ እንታይ እያ ሓሲባታ ሓጂ ወረቐት በሊዓ ውሒጣ ትርእስቲ ዝሃቦቶ ከዓ ፅባሕ እንታይ ኣጋጢምኒ መልሲ ክነግረኩም እየ ኣትብል ሕማም በብቁርብ እዩ ዝመፅእ تحمم كلها وش تاو حمامسي ببقرب شعو باكو تترف مالتي اب زيت وصوت عاتو حدا ورقت كا سويلو اي سرحني كندي قال ملا يتيم يوم صرحوه انتهى يلو يتفلطت ورقت انتهى فيروس هلو بيت كتحوزو قال افكار بلي خاص كنت وحدس anyway يقرمي بزغنا نابزوم دك عدنا نكيد زودي داويت يبراه يزبهال داويت يبراه يبهال زودي سبات يأسر له لما أنت زوجة نسوا لما أنت دي مجلس وتي أفتنا إثيوبيا تيفي لما زوجة خاء مكي إلهم بايز بهال زوجة بزلن حبريتا نزوم إرتراويام زوسروم داويت يبراه داويت يبراه زتري وزلهم مالتي إزي أنا زرخبكو حبريتا ካልኦት ሰባት እውን ከም ዝረኸቦ ርግፀኛ እየ ስለምንታይ እዮም ተቢዖም ነቲ ሓቂ ክገልፅዎ ዝፈርሑን ግን ብልቢ ይሕዝኑ እዮም እቶም መቃልስተይ ገለ ዝበሃሉ ማለት እቶም ምስኦም ዘለዉ ፈልጥዎ እዮም እሱ እስር ከም ዘሎ ኣብ ኣዲስ ኣበባ ነቲኦም በዓል ዘርኢ ሰናይ ዝበሃሉ 4 ሰባት ደእሰሮም ንሱ ይበሃል ኣሎ እዚ ዳዊት ይብርሃ ብፍላይ ድማ እቶም ምስኦም ርክባት ኣለና ዝብሉ ስለምንታይ ይሻፋፍንዎ ኣለዉ ይገርመኒ እዩ
بزغنا زم سبات بتقما ناي داويت يبراه بتقوما ناي داويت يبراه كم تأثروا اتحابريتا بدمسي بتصحين الله نتدمسي أبزي كنزرقوحو جن كبد دبل نتم حابريتا زهوبها من النت مقلع سلزغوني داويت يبراه من يزوزلو ملكت حتى يزاج نز داويت يبراه من يزوزلو أبوهم برجيرنا حمودو إثيوبيا زر سناي ملس قدمي حدا معلتي مأسارو مچچ ማለት ናይ ዝጊ ክፍሉ እዩ ናይ ደም በተዓውሞ ክብል ገሊፅዎ ነይሩ ንፅባሒቱ ድማ ተኣሲሩ እዩ ዝብል ይገርም እዩ ኣብዚ እውን ዝፀሓፈሎ እዚ ሚካኤል ኢምባየ ዝበሃል ስለምንታይ የኤል መራሕትን ማፍያ ግንባርን ብሓደ ተፀዊዖም እዚ ሕጂ እንታይ እዩ ዝብል ዘሎ እዚ ዳዊት ይብራህ ክንምለሶ ኢና ምክንያቱ ሰብ ዘጨፍጭፍ ደሎ እዩ እዚ ወዲ እዚ እዩ ሰብ ዘጨፍጭፋ ዘሎ እዞም መራሕቲ ግንባር ኢና ባህልቲ በዓል ዩኤል ዝርከብዎም ከዓ ኣብ ኢትዮጵያ ቲቪ መፅኦም ጎስጓስ ናይ ባሕሪ ይገብሩ ኣለዉ ስለምንታይ እዮም ባሕሪ ንኢትዮጵያ ይግባእ እዩ ኢልኩም ተዛረቡ ኢሎሞም ይዛረቡ ኣለዉ በብሓደ ኩሎም ይዛረቡ ዩኤል ተዛሪቡ እዚ በየነ ዝበሃል ሓክሊ ድሞ እውን ተዛሪቢ እዩ ትማሊ ኣግሂድዎ ብትግርኛ ገይሩስ በቲ ንሰምዖ ቋንቋ ገይሩ ባሕሪ ኣፍ ደገ ባሕሪ ንኢትዮጵያ ይፍቀዳ እዩ ክትውንን ኣለዋ ንሕና ሃገር ንድሕር ተቋፃፂርና ይግባኣ እዩ ኢልና ትማሊ ማለት እዩ በቲ ንሰምዖ ቋንቋ ሰብ ኣስካሕኪሕዎ ኣብዚ ማሕበራዊ ሚድያ ኩሉ ሰብ ፀርፎ ኣሎ ማለት እዩ ዋላቶም ምስኡ ዝነበሩ ከም በዓል ሰልጠነ ከይተረፉ ተቃዊሞሞ ምክንያቱ ልዕላውነት ናይ ሓንቲ ሃገር ንጋስ ማለት ኤርትራዊ ከማን ኣይብለካን ነቲ ኤርትራ ዳ እዩ ዝቃልስ ዘሎ ፅባሕ ንጎ እውን ጨሪሙ ቆርሚሙ ነታ ኤርትራ እታ ብሙላእ ኤርትራ ፍርቃ ከምዚኣ ገይሩ ጨሪሙ ክቦም እዩ ማለት እዩ እዚ ናትኩም እዩ መሬትኩም እዩ ክብሎም እዩ ማለት እዩ እንድሕር ሃገር ተቋፃፂሩ ዝወዲ ክቋፃፀሩ ኣይክእሉን እንድዮም መምሃራን ነርና ብሉ ኣተሓሳስቦኦም ግን ዝወዲ ሕጂ ተሓሳስቦ ልክዕ ከምዚ ናይ ቆልዓ በሻሻ እዩ ዶክተር የባሃሊ ወዲ በሻሻ ዝሓስቦ ሓሳብ ልክዕ ዘሰይም ከዓ ዝሓውና ይሓስቦ ኣሎ ማለት እዩ ክልተ ሓደ ተራኺቦም እቲ ይሓልም ኣሎ ባሕሪ እዚ ከዓ ክንበካ ንኽእል ኢና ኣቦታትና 30 ዓመት ተቃሊሶም ዘምፅዋ ሃገር መፃወቲ ወኻሮ ኣይንገብራን ኢና ኣነ ከዓ ይብለኩም የኩሉ ግዜ ናፍታ ሃገርና ገፁ ተንከስ ድብል ሓንቲ ለይቲ ንሓድርኒ ናብዚ ክተት ዝብል ኣዋጅ ብመንግስቲ ኤርትራ ድሕሪ መፅኡ ንራብዓይ ግንባር ዋላ ሓደ ሰብ ኣነ ተኣማመነ ሓደ ሰብ ዋላ ኣብዚ ኮፍ ከምዘይብል ሃገሩን ህዝቡን ከድሕን ኩሉ ኤርትራዊ ክኽትት እዩ ኩሉ ኤርትራዊ ክኽትት እዩ ምክንያቱ እዚኦም ፀላእቲ ናይ ህዝቢ ኤርትራ እዮም ሕጂ ብዚኣ እዛ ፅሕፍቲ ንእሽተይ ክጅምራ እየ ንውሕ ኢሉ ስለ ዝኾነ ስለምንታይ የኤልን መራሕቲ ማፍያ ግንባርን ብሓደ ተፀዊዖም ናብ ኢትዮጵያ ማለት እዩ ቅድሚ ራብዕቲ ድህንነት ብልፅግና ኦሮሞ ብቅጢን ትእዛዝ ነቶም ቀንዲ መራሕቲ ማፍያታት መራሕቲ ግንባር ፀውዒዎም ከም ዘሎ ኣንፊተልኩም ነይረ እየ እዚ ሚካኤል ዝበሃል እዩ ፅሒፎ ድሕሪ መፅሓፈይ ስለምንታይ ብልፅግና ኦሮሞ ከም ዝፀውዖም ኣብ ሰዓታት ድሕሪ ቀትሪ ንዝርዝራቱ ንህዝቢ ክሕብር ምዃነይ ኣተስፌ ነይረ የግዳ ከም ቃለይ ኣይፀሓፍኩን እቶም ነቲ ሓበሬታ ዝሃቡኒ ምንጭታት ደው ክብሎ ስለ ዝሓበሩኒ ቀዲሙ ናብ ኢትዮጵያ ዝተፀውዐ ዩኤል ዮሃንስ እዩ ድህንነት ኢትዮጵያ ንዩኤል ናብ ኢትዮጵያ ፀውዕዎ ነዛ ሎሚ መዓልቲ ኣብ መደበር ፋና ቴሌቭዥን ኢትዮጵያ ዝገበራ ቃለ መሕትት ንክገብርን እዩ ኣየር ትኬት ተቆሪፁሉ ሆቴል ተታሒዙሉ ናይ ጁባ ኣበልን ተዋሂብዎ ሎሚ ድማ ኣብ ቃልዒ ወፂኡ ኢትዮጵያ ዘለዓለቶ ናይ ኣፍ ደገ ባሕሪ ሕቶ ቁኑዕ እዩ ክብል ናይ ክድዓት ጃኬት ብወግዒ ለቢሱ ኣሎ ብተመሳሳሊ ድህንነት ብልፅግና ኦሮሞ ንማፍያዊ መራሕቲ ግንባር እውን ተመሳሳሊ ናብ ኣዲስ ኣበባ እተው ዝብል ቀጢን ትእዛዝ ከም ዝተሰደደሎም ቀዲሙ ኣተንቢሄ
بمسرت تأزاز دهنت بالتسقنا أرومو بينو قطان هابتم تصفاوني مجاجة برغت كحساي قلعة نقدت حادة تحازي جنزب داويت زبال كوينوم أديس أبا كم زأتون حبريتا علني هجز زبلو زلو تنزبلن بمولأن متين كوينن علوا مالتي زي ميكائيل زبلن بمولأن متين علوا ناي بحري بروباغندا نزحلو اوكي دحراي بينو قطان تماساسالي كمت ناي يؤيل يوهانس اب تلفزيون إثيوبيا مدب ቋንቋ ትግርኛ ኢትዮጵያ ዘልዓለቶ ናይ ባሕሪ ሕቶ ቅቡልን ርትዓውን እዩ ኢሉ ዘሰይም ከምቲ ይኤል ዝበሎ ማለት እዩ ክብል ተዛሪቡ ኣሎ ብወገነይ ሕቶ ኢትዮጵያ እኳ ኣይብልን ኣበይ ዘልዓሎ ዕቡድ ሕቶ ግን ሕቶ ዋልነት እዩ እዚ ድማ ርትዓዊ ሕቶ ዘይኮነ ልዕላውነት ካልኦት ሃገራት ምድፋር እዩ ኣብዚ ጉዳይ እዚ በየነ ይኹን ይኤል ተዛሪቦሞ ዘለዉ ሓደ ዓይነት እዩ የስ ዘሰይም እዮም ተዛሪቦም እቲ በማሕርኛ እቲ ብትግርኛ ብኸመይ ሓደ ዓይነት መልሲ ይምልሱ ንዝብል እቲ መልሲ ናይ ብልፅግና እዩ ኣብ መንጎ ይኤል ዮሃንስን በየነ ጎታንን ኣዝዩ ገፊሕ ናይ ፍልጠት ጋግ እዩ ዘሎ በየነ ገረዝጌር ዓቕሙ ነብሱ እዩ ዝፈልጥ ኪንዮ ንባዕሉ ንኻልኦት ዝኸውን የብሉን ብኣንጻሩ ይኤል ዮሃንስ ክሳብ ንፒኤችዲ ዶክተሬት ዝመሃር ዝነበረ ሰብ እዩ ጽቡሑን ዘይጽቡሑን ብናይ ሓሶት ቀመም እናለወሰ ብለመጭነት ባሃውሪ ከም ቦትስዋና ደርጓዕጓዕ ዝብል ግን በየነ እዩ ሎሚ እውን ከምቲ ናይ ቦትስዋና ጭራ ሒዙ ንዕድለ ኢሉ ዝተዛረቡ ብጭብጢ ክንተሓሓዞ ኢና በየነ ዓቕሚ ነብሱ ኤርትራ ሽፍታ መርሃይ ስለ ዘለዋ እምበር 68 ሃገራት ኣብ ዓለምና ንኣጠቓቕማ ባሕርን ወደብን ውዕል ገይረን ክታመን ኣንቢረን ተፈራሪመን እዩ ዝብል ንኣፍልጦ ክኾኖ ኣብዛ ዓለምና 195 ሃገራት እየን ዘለዋ 193 ሃገራት ድማ ኣባላት ውድብ ሕቡራት ሃገራት እየን ኣብዛ ዓለምና 44 ሃገራት ኣፍ ደገ ባሕሪ ዘይብለን ብንቁፅ መሬት ዝተኸበባን እየን ኢትዮጵያ ሓንቲ ካብተን 44 ሃገራት ኣፍ ደገ ባሕሪ ዘይብላ ሃገራት እያ ካብተን 195 ነተን በየነ ንዕድለዩ ዝበለን ነቲ ውዕል ዝተፈራረማ 68 እየን 44 ሃገራት እተን ኣፍ ደገ ባሕሪ ዘይብለን ክድመር 24 ካልኦት ከም 24 ካልኦት ከም ማለት እዩ ካብተን 195 ሃገራት ግን እተን 130 ኣፍ ደገ ናይ ባሕሪ ዘለወን ኣይፈረማሉን ስለዚ ኤርትራ ኣብዚ ጉዳይ እዚ በቲ ዓቕሙ ነብሱ ዘይፈልጦ በየነ ጎታን እንታይ እዩ ሓጢኣቱ መልሲ ናይ በየነ ኤርትራ ብሽፍታ ስለትምራሕ እያ ነቲ ስምምዕ ዘይፈረመትሉ እዩ ዝብል ሞተን 130 ሃገራት ነቲ ውዕል ዘይፈረማ ዝመርሑ እውን ሸፋቲ እዮም ማለት እዩ ብዝኾነ ምጉጥ በየነ ንዕድለይ ናይ መሃይም እዩ ኢሉ እዩ ዝቕፅል እቲ ፅሑፍ ክንቅፅሎ ንኽእል ኢና ብጣዕሚ ደስ ዝብል ክስታይ ኣገላልፃ ገይሩ እዩ እንታይ ዝበሃል ገይርዎ ዘሎ እዚኦም ሰባት እዚኦም ከዓ ንሶም እዮም ሸፋቱ እምበር ህዝብን መንግስትን ኤርትራ ሽፍታ ኮይኑ ኣይፈልጥን እዩ ኦኬ አልአሚን መሐመድ ስዒድ ኢትዮጵያ ንኸይትበታተን ኢና ክንሰርሕ ኢሉ አልአሚን ዝበሎ ኣብ ጊዜኡን ሰዓቱን ቁኑዕ እዩ ነይሩ ፕረዚደንት ኢሳያስ ንኣብይ ንስኻ ኢኻ ትመርሓና ኢልዎ ህዝቢ ኢትዮጵያን ኤርትራን ሓደ ህዝቢ ኢልዎ ወዘተ ወዘተ ዝብል ዓያሹ ከምቲ ዝሰምዖ ብቐጥታ ወይ እውን ብዘስግኦም ዝትርጉምዎ ዘረባታት ኣሎ እዩ ብሓቂ ከምኡ ድዩ ትርጉሙ እንተሓቲትና ኣይኮነን ዝብል እዩ እቲ መልሲ ፕረዚደንት ኢሳያስ ከምኡ እንተዝደሊ ቀደም ከምኡ ተግበሮ ነይሩ ስለምንታይ ንህዝቢ ኤርትራ ዝርብሽ ዘጠራጥር ሓሳብ ሰንሲሮም ንፖለቲካዊ ርዲእ ኣዕቢኻን ኢኻ ትፋታሓን ትፈልጦን ብዓብዩ ግን ፕረዚደንት ኢሳያስ ኮነ አልአሚን ከምኡ ዝበሎ ንመዘር ሓይሊ ጭብጦም እዩ ዝደልይዎ ንክገብሩ ስምዒት ኢትዮጵያ ከንብቡ ነይርዎም ኢሉ እቲ ፅሑፍ ይቕፅል እዩ ከይንወሓና ምእንትን
بتعمي دز دبلي تودي مكيلن بايز بحال دصحافو እዚኦም ሰባት እዚኦም ግን ብተወዳዲቦም የመጽኦም ዘለዉ ሕጂ ይኤል ዝበሃል እዚ ዳዊት ይብራህ ዝበሃል ሎማዓንቲ ኣፋና ቴሌቪዥን ዝሃቦ ኣብዚ ክንሰምዖ ኢና ከምኡ እውን በየነ ውፉይ እውን ዓዊሉ ባሕሪ ኣፍ ደገ ባሕሪ የድልያ እዩ ኢትዮጵያ ክትውንንሲ ኣለዋ كتقم ولا منقص يلترا ايكلكلن ميت خميتي ود بشاشا ግን አፍ ደገ በሐርስ የድሌና እዩ ኢትዮጵያ ዛገምጃ ኢትዮጵያስ ከምዚ ላይ አይተነብርንያ ይኔሩ ተዘረባ ስለዚህ ተኸፊሎም ሰርሑም ዘለው ኩልኻ መንእሰይ ካብዚኣ ቪዲዮ ትማል ዝሰርሓ በየነ እትናትኩም ዝሓየለ እሱ ፖለቲሻን ትብሎ ዝነበርኩም ናይ ቆልዓ ፖለቲካ ከም ዝጻወት ዝኾነ ሓደ ተራ ሰብ ዝርድኦ ትግርኛ ከም ዘምልቆት ማሊ ንሕና ከዓ ሃገርና ይሕሊፍና ኣይንህብኒና ልኡላውነት ናይ ኤርትራ ዝደፍር ከዓ ኣብኣት ደዮ ከምታ ናይ ቦታቶም ከነስዕዎም ኢና ወዲ በሻሻ በትሪ ናይ ሻዕብያ ይፈልጣ እዩ ኩሉ ሰብ ሕጂ እንታይ ተጠራጢሩሎ በየነ ኤርትራዊ ድዩ ኣይኮነን ስነ ልቦኑ ጥራሕ ዘይኮነሲ ትውልዱ ከኤርትራዊ ድዩ ኣይኮነን ምክንያቱ ስነ ልቦኑ ኣብና ኤርትራ ከም ዘየለ ቀደም ገሊፅና ኢና ቅድሚ ክንደይ ዓመት ትውልዱ ከኤርትራዊ ድዩ ኣቡኡ ብሓቂ ስውእ ድዩ ዝብል ብዙሕ ትንተና ብኩሉ ይዝረብ ኣሎ ንግዜ ንጎድፎ መኒ በየነ ውፉይ ሚኒስትሮ ዝሰርሕ ዝነበረ መምህር ነይረ እዩ ዝብል መምህር ዝነበረ ከም ዝኽዛረብ ኣይግድን ኤኒዌይ እቲ መግለፂ ኢሎም ዝወፀ ሓቢርና ንስማዓዮ ንእሽተይ بركين حمدو عبيت نتوضات عيزو وزولو تبقي سلو زلو بفلايك إيتابيا وقعوي مقالسي من دربايتا تتقي مولو زلو مخنيات وطيت نايت أمعرام عالم زنبرا من قصقاسي دهدكيم انتا علاماتات كعوت إيكالسان لو نزبل نقر حالي نسرعات سربت خاولوتي نمرقات سوركا خطبتخيخا نسخا قوما لا يكونان ني إرترا زدفرا يلن سور بتخاولو تختمت ريجيم تشينج قال يمزلوه كوميل كامت أمو سوركا خطبتخيخا شو أنا عاقينا بملكينو غيرنا خنقلكا كابت زلخا يبوتا الصوم حلو مطرح حجي أنا زدل زلخو زمن إسيات بتاع من الديروم أبي الله بينا سلامتاي نزهز بتاعتينو مو سلامتاي كزودي إسرالو السوي زغزارب صنحي إسر زلو السو نيلكم راه ولا بزني هلا داويتي برهدو جلز بال زيد إسروم زلو نزوم من إسيات إسروم زلو أبدي صحابة برجيدنا حمودو زنبرو زودي إسروم زلو مرحتي بمحرنا خزارو بخلو لهم تم نبينا بليمز قبرو زلو نبينا بديل كان إخا زبلو زلو سبات بمحرنا غيرهم ناب ود بشاشة خمس بتصح قبرو لهم مخنياتو زيما أمحرنا راح سلو سمعو كم زغمتنا يقدم بقى هو يلو تمن سيز موصوم يز مسلم دلو منطر بايتا خا تتقيم نابل أبي زلو منطر بايتاي كوميل كات راح مصانفتا سلام زسفنا هاجر إرترا انتاي كم ترخبك اختري خاشو السوق تخولوت ازي بماني يخكاين نزبل بتي حفاش بحزبي بتي تودي وزن من الاسراء حالي كله عينت مدياو قاسي اكاينا مسرعه تقدف السوق تخولوت عند الراقص او عندنا تراعي زلو مع بالي قم جنبار وي مدام حزنا زلناها تزعابي أجندة أو ساعات زبفلاي بقبراو قارسي كنا كايدا لنا زبلي تقبراو قارسي خا نام عرب عالم كيد كازي كونس بمسارته نام حزبها قريبكا أما أكل حزبها بحمبرت حزبها قاتيخا زكايد كارسيو نزي أو إثيوبيا جميرنا زلنا من قصقاس
ናብ መሬት ወሪዱ ህዝባዊ ቃልሲ ኣረጋጊፁ ዕጥቃዊ ቃልሱ ከዓ ምስ ቦታኸሩ እንታይ ዕላማ ንምዕዋት ዝብል ሓደ ጽባሕ ሰላማዊትን ዲሞክራሲያዊትን ሃገር ምግባር ክልተ ምስ ጎረባብታ ብተረጋዲኣ ብሕቂ ዓለም ተቐይዳ ኣብ ልኡላውነታ ኣውሒሳ ህዝባ ኣኽቢራ ትኸደሉ መገዲ ምፍጣር ሰለስተ ዝዓበየ ሕቶ ብፍላይ ከዓ ምስ ወቅታዊ ኩነታት ዝለዓዓል ዘሎ ኣብ ኢትዮጵያ ኮይና ብምእዋጅና ከም ዓብዪ ኣጀንዳ እውን ዝረአ ዘሎ ህዝብና እውን ክፈልጦ ዝግብኦ ነገር ብፍላይ ከዓ እዚ ዝተዳልዩ ዘሎ ኣባል ጽባሕ ንምንታይ እዩ ዕጥቃዊ ቃልሲ ክካይዶ ደልዩ ዘሎ ወይ ከዓ ግብራዊ ቃልሲ ንዝብል ነገር እንታይ እዩ ክራገፅ ንብል ንዓለም ክንሕሉ ግብራዊ ቃልሲ እንድሕር ርዳእኩም ኣሎ ደቂረይ ግብራዊ ቃልሲ ማለት ሲ ንሰራዊት ኤርትራስ ፊት ንፊት ክንጎጥሞ ኢና እዮም ዝብሉ ዘለዉ ነቲ መንእሰይ ምስ ሕዋቱ ከዋግእዎ ማለት እዩ ብካልእ ኣዘራርባ ኣዋጊኦም ተዋጊኦም ሽዑ እንድሕር ተዓዊቶም ንኣብነት ሓዙ ሕጂ እንድሕር ተዓዊቶም ባሕሪ ሽዑ እዚ ኩሉ ደም ፈሲሱ ባሕሪ መቒሎም ያላ ዓሰብ ንዓኻ መልከተካ ኢሎም ንወዲ በሻሻ ክብዎ ማለት እዩ ሓደ ተቀዳማይ ጥፋእ ዝገብርዎ ዘለዉ ሕዋት ንሕዋት ከጋጭውዎም ማለት እዩ ሓደ ዝመፆም የለን እንዲ ሕጂ ዝመፅእ መንእሰይ የለን ኩሉ ሰብ ፈሊጥዎም እዩ ኣጀንድኦም ተፈሊጡ እዩ ኣብ ዱባይ ከይዶም ከመን ከይሓፈሩ ትማሊ ኣብ መደበይ የስማዓኩም ነይረ ንሰልጠነ እዚኣ ቪድዮ ስርሓልና ሕክምና ከምዘየለ ብኤርትራ ገንዘብ ክንክፈል ኢሎሞ ምኽፋል ምንቃል ምስ ኣበይዎ ንሰልጠነ ከዓ ሰልጠነ ከዓ ሓመዶም ላዕሊ ስሕኖም ኣሎ ማለት እዩ እቲ መንእሰይ ምስኦም የለን ንሶም ግን ሕጂ መንእሰይ ምስኦም ከም ዘሎ በቃ ተዳልዩ ከም ዘሎ ንኩናት ክኣቱ ኣብ ሓራ መሬት ዝብልዎ በዚ ክልል ዓፋር ክኸይድ ምዃኑ ከምኡ ገይሮም እዮም ዝእምንዎ ዘለዉ ንመንግስቲ ኢትዮጵያ ማለት እዩ ምክንያቱ ኢትዮጵያውያን ዝፈልጥዎ የብሎምን ብጀካ ቁርጢ ስጋ ምብላዕ በዓል ወዲ በሻሻ ቆልዓ በሻሻ ዝፈልጦ ኣብነት የብሉን ነቶም መንእሰያት ህይወቶም ክልውጡ ኢሎም ንደገ ዝመፁ ተመሊሶም ምስ ሰራዊት ኤርትራ ኮንጉኡ ዘይቀየረ ሰራዊት ምስኡ ከዋግእዎ ይሓስቡ ኣለዉ ሓው ንሓው ከቃትልዎም ማለት እዩ ንሶም ኣትውሎ ተኢልኩም ኣይኣትውን እዮም ባድሎኦም ገይሮም ጥራሕዮም ከምዚ ለባም ለባም ክፃወቱ ዝዓበየ ነገር ኣብዚ ንሕና ግብሪ ባዕዲ ክፍፅም ኣይኮነን ሽበራዊ ስራሕ ክስራሕ ኣይኮነን ዝፋልሉነት ዝኾነ ኣካይዳ ክንከይድ እውን ኣይኮነን ኣብ ዝተዳሊና ዘለና ዝዓበን ኣብ ዝተዳለነ ነገር እዛ ሃገር ኣልቦ ትኸውን ዘላ ዓዲ ናብ ንቡር ቦታ መሊስና ህዝባ ተፅልልን ውሕስነት ዘለዎ ዓዲ ምግባር ካልኣይ ምስ ጎረባብቲ ሃገራት ከምቲ ተደጋጋሚ ግዜ ብላዕለዎት ኣመራርሓና ይኹን ብመግለፅታትና እውን ዝገለፅናዮም ኣብ ጉዳይ ባሕሪ ይኹን ኣብ ጉዳይ ልኡላውነት ዓድና ሂንካን ሃዋን ዘለዎ ነገር ምስ ሙሉእ ነገር ተረጋጊእና ንኸደሉ እምበር ከምዚ ሻዕብያ ኣብ ሓደ ቦታ ዓፅዩ ህዝቡ ኣይጠቅም ንገረባቡ ዘይጠቅም ዓዲ ክንገብራ ኣይኮነን ብፍላይ ኣብዚ ናብ ግልፂ ክንገብሮ ንደሊ እንታይ እያ እዛ እንካን ሃባን ወላ በየነ ጎታን እውን ከም ኣብል ነይሩ እንታይ እያ እንካን ሃባን እንታይ ማለት እዩ እንካን ሃባን ኦኬ እስከ ዓሰብ ሃብዎም ንኢትዮጵያ እንታይ ክብኹም ማለት እዩ ካብ ኢትዮጵያ ሽዑ እንታይ ኢኹም ክትረኽቡ እንታይ እያ እዚኣ እንካን ሃባን ካበይ ዝመፀ ፍልስፍና እዩ እንካን ሃባን ከምኡ ዝበሃል የለን ብስነ ስርዓት ክጥቀሙ ዝኸልከሎም የለን ብውዕል እቲ ኣብ መለስ ዜናዊ ከለኮ ገመል ኣስቲሉ ባሕርኹም ኢሉ ኮ ምስ ጅቡቲ እዩ ክንደይ ኪሎ ሜትር ከይዱ መዓታ ሸሓት ሚልዮናት ከፍሎም ነይሮም ንጅቡቲ ማለት ደብ ክጥቀሙ ወደብ ክጥቀሙ ሕጂ ከኣስ ኤርትራ ንኸይትምዕብል ዝገብርዎ ዘለዉ 3 ኪሎ ሜትር ገለመለ ኢሎም ዋራዘ ነይሩ እቲ ጋዜጠኛ ነዚ ጎታ እንዳሓቶ ነበረት ማለት ኤርትራ ክትምዕብል ኣይደልይዋን እዮም እዞም ሰባት እዚኦም መምኽኔታ ዝገብርዎ ነቶም መራሕቲ ናይ ኤርትራ እዮም ዓፂዎ ከምዚ ገይርዎ ገለ ብሕጊ እዮም ዝኸዱ ብሕጊ ተማእዚዝካ ትኸይድ እንተዘይኮይኑ ፈንጠዝያ ዝበሃል የለን እንካን ሃባን ናይ ምንታይ እንካን ሃባን
ባሕርና ይሕሊፍና ኣይንህብኒና ክልተ ወደባት ኣለዋና ክልቲአን ከዓ ከመይ ገይሩ ህዝቢ ይጥቀመሉ ከመይ ገይሩ ኣብ መዓላ ውዕል እንተዘይ ኮይኑ ስኢልካ ባዕዳዊ ኣይንወን ኢና ከምኡ ዝበሃል የለን ድሕረጅ ብሃገር ፀወታ የለን የብቀዕ ብሃገር ፀወታ የብቀዕ እዚ ፖለቲካ ይኩንኩም ከማን ሰሪሕኩም ፈሽልኩም ሕጂ ዝቐርበኩም ሰብ የለን ኩሉ ሰብ ፎቅ ክብለኩም እዩ ኩሉ ሰብ ፎቅ ክብሎም እዩ ሕጂ ዋላ መንእሰይ ኣይቆርቦም ነዞም ሰባት እዚኦም ምክንያቱ ዕላማ የብሎምን ኣብ ምንታይን ክበፅሑ ደልዮም እንታይ መንጠሪ ባይትኦም ፅባሕ ንጎስ እግሮምስ ኣበይ ክትረግፅ ክጥሕሉ እዮም ባሕሪ እዚ ፖለቲካ ከምዚ ባሕሪ እንዲ ሓምቢሱ ዝወፆ ውሕድ እዩ ሓምቢሱ ዝወፆ ውሕድ እዩ ከምዚ ህዝባዊ ግንባር ማለት እዩ ከም ሻዕብያ እዩ ሓምቢሱ ዝወፆ ንፖለቲካ ንስኹም ግን ተልመዴን ናይ ፖለቲካ ወልሓደ ኣፍልጦ ዘይብልኩም ሕጂ ለባም ለባም ክትፃወቱ ኣይነፍቅድኒ ኢና ባይዘወይ እዚ ዳዊት ይብራህ ዝበሃል ኣብ መጀብ እዚ ትወዲ እዚ ማእኸላይ ዘሎ ኪሮስ ነየለኩም መስኪና ናይ ቀደም እዚ እዚ ናይ ቀደም እዛ ናይ ሕጂ እዛ ሕጂ ባድላ ገይሮም በየነ ዘለዋ ዝዛረባ ዘሎ ናይ ሕጂ ኪሮስ ኣብየለ ተልካ ኣይደኖ ወሒፎም ኪሮስ ማለት እዩ ዩዝ ኤንድ ስራው ገይሮም ኤኒዌይ ግን እዚ ዳዊት ይብራህ ነቶም ኣብ ኢትዮጵያ ዘለዉ መንእሰያት ዝእስሮም ዘሎ ዳዊት ይብራህ ዝበሃል እዩ ሚካኤል እምባየ ዝበሃል ኣውፂዎ ኣሎ ፅሑፍ ገይሩ ካብ እሙናት ምንጭታት ረኺበዮ ኢሉ ማለት እዩ ብዝኾነ እዞም ሰባት ብጥቆማ ናይ ዳዊት ይብራሂም ዝእሰሩ ዘለዉ ኢሉ ሓበሬታ መፂን ኣሎ ብድምፂ ኢሉ ተዛሪቡ ኣሎ ስለዚ ኤርትራውያን ምዚኦም ደድሕሪኦም ትኸዱ ዝነበርኩም ኢትኩም ሰሓቡ ኣፍታ ኤርትራውነትኩም ትሕሸኩም ኣብኡ ኮንኩም ከም ድሌትኩም እንተዘይኮይኑ እዚኦም ናብ ህጉም ክእትውኹም እዮም ከም ዝበልኩኹም እዩ ሓምቢሱ ዝወፅኡ ውሕድ እዩ ከም በዓል በየነ ሓምቢሶም ክወፅዎ ኣይክእሉን እዮም ዝኣትዮሞ ዘለዉ ኣብ ባሕሪ ምሽ ኣትዮም ኣለዉ ሓምቢሶም ክወፅዎ ኣይክእሉን እዮም ክጥሕሉ እዮም እሞንኒ እታ ጃልባ ክትጥሕል እያ ወላሓደ በቃ ከም ዝድኸድዎ ደሎ ኣካይዳ ልዕላውነት ናይ ሓንቲ ሃገር ከማን ደፊሮም ልዕላውነት ሃገርና ኣይንህብኒና ይሕሊፍና ባሕሪ ተደልይኹም ግን ክትጥቀሙ ትኽእሉ ኢኹም እንተዝብልዎም ንሕና ከዓ ማሓተትናዮም ባሕሪ ደኣ መንከልእዎም ዲ ክጥቀሙ ምበልናዮም ኔርና ከምኡ ንኸይትመፅእ ግን እንካን ሃባን ትብል ፍልስፍና መፅያ ኣላ ክትህብ ኣለካ ዘለካ ፀጋ ትህብ ካብኡ ካ ትቅበል ካብ ኢትዮጵያስ እንታይ ካ ክትቅበል ሓንቲ ላታ ኣባይ ግድብ ትበሃል እስኹማ ክሳብ ሕጂ የለዎ ምስ ግብፂ ይተናኸቱ ኣለዎ ማለት እዩ ኣብ ግብሪ ከውዕልዎ ከማን ኣይከኣሉን ስጋብ ግብፂ ከተፍርሶ ትዳናደነሉ ዘላ እዋን እዩ ሕጂ እዚኦም ተልመድን ናይ ፖለቲካ ከይትሰምዕዎም ኤርትራውያን ዝኾነ ኤርትራዊ ከይሰምዖም ነዞም ሰባት እዚኦም ምክንያቱ እዚኦም ናብ ህጉም ክእትውኹም እዮም ሻዕብያ ኣብ ሓደ ቦታ ዓፅዩ ህዝቡ ኣይጠቅም ንገረባቡ ዘይጠቅም ዓዲ ክንገብራ ኣይኮነን ብፍላይ ኣብዚና ግልፂ ክንገብሮ ንደሊ ፅባሕ ዝፍጠር መንግስቲ ህዝባውን ዲሞክራሲያዊ ስርዓት ንክኸውን ብዘይተወላኣብነት እዚ መንእሰይ እዚ ተዳልዩ ንፍፁም ሓርነታዊ ቃልሲ ንፍፁም ህዝባዊ መንግስቲ ንምትካል ሎሚ ዝልዕሎ ብረት ስርዓት መቀያሪ ፅባሕ ከዓ ህዝባዊ ዲሞክራሲያዊ ስርዓት ንክህሉ ዝተዓጠቐ ሓይልን ዝተዳለወት መንግስትን ንክህልወና ሎምዓት ኣልዒልና ዘለና ሕቶ እዚ ይመስል ኣብቲ ናይ ሕቶ ጉዳይ ናይ ብፍላይ ከዓ ብዝያዳ እውን እቶም ላዕሎት ኣመራርሓ ንዕኡ ንፂሮም ኣቐሚጦሞ ስለ ዘለው ንሕና ናይ ዝኾነ ይኹን ሕቶ የብልና ንሕቶና ሕጂ ከመይ ጌርካ እዚ ስርዓት እዚ ሱር በተኻው ለውጢ ኣረጋጊፅካ ሰላማዊ ዲሞክራሲያዊ መንግስቲ ትፈጥር እዩ ሱርኳ ክትብንቆስ ኢኻ ከምኡ ኢልካ ምምፃእ እታ ሃገረ ሰማዕታት መፃወቲ ክትገብራ ትሓስብ ዘለኻ ከምኡ ኢልካ ምፃእ ተንከስ ኢልካ ምፃእ ዘይፈተንኩም ኣይኮንኩምን ኣብ ኤርትራ ከለና ፈቲንኩም ኢኹም
برت حيسكم قاليهم كرار حيزهم للبلو برت حيسكم نهزب إرترا ختنبركو نسراويت إرترا ختطفو زي فتنكم مو يلن كندي عمد لألا أسرع عمد كوين الله كسابا تقراي وريدكم نيركم حوا حتى بسلطان كلا عدل قنا يرغبكم من تهاجر سماعتات إرترا كل جزء تقدست هاجر سماعتات زدفرا كوتو يلن هزبا حيزا حادنتنا نتر دقيري زوم سبات زيوم بلصيقوم يمحج عديل بلصقنا تغيرهم نهر لحجي بحري توزديهم واننت بحري يقبأكم إلو بقل تزاري بيت مالي ازو داويتي براز بحال شفتاون كوم أخبل صنيحو سلازي تتنقعو كيروس أصفاقن أبي اللو زبل حتو كن ملسو إنا كالجيزي سلمتا كيروس أصفها أبزي آزي يلا أبزاز قبروا زلو كيروس يلا أبزي كيروس يلا بيانا بزلو تحدخ أتقونقال مسل ودخ بزلو حدخ أمريكا زمزة كيروس أبي نيرو تيلكمني أبزي أي نيرو زنايك أدميزي زنايك أدمي ركاش كله مالتي هجيجن عقيقهم أفتنا إثيوبيا تي في إم كزارو جميرهم زلو بروباغندا زنوزحو زلو سلازي إرتراويان من إسيات ضد حرزيهم تخدو تتنقعو كيح مسمر سجيرهم سلازلو ولا نعقو ما يكونوا ولا ننوصو ما يكونوا من إسي تتنقع يزبل يا دك إيري زينين لومي أداليين نوركم مدب أفتدحار زأتو لايف نايمشت شعوون أصفحينا خنزارة رولينا سقاب شعو بروح معلتي ثانك يو باي Eritrea